ክንድህስሳ መሪጽና ዘለና ሃገር ኣዝያ ንእሽተይ ካብ ምዃና ዝተላዕለ፣ ኩሎም ህዝባ ኣብ ሓንቲ ስታድዮም እንተዝኣትዉ እውን ንፍርቂ እቲ ስታድዮም ክመልእዎ ዘይክእሉ እዮም። እቲ ዘገርም ግን፣ ክንዲ ናይዛ ሃገር እዚኣ ዝብዝሖም ቁጽሪ ሚልዮነራትን ቢልዮነራትን ዘለዋ ሃገር ኣብ ዓለምና ዘየላ ምዃና እዩ። ካብ ነበርታ እቶም 42 ሚእታዊት ሚልዮነራት እዮም። እዚ ማለት ድማ ኣብ መንገዲ ካብ እትሪኦም ክልተ ሰባት እቲ ሓደ ሚልዮነር እዩ ማለት እዩ። ብስፍሓታ ኣዝያ ንእሽተይ ሃገር እያ ጥራይ ዘይኮነ፣ ካብ ስፍሓት ናይ ሕርሻ መሬት ገለ ሓረስቶት እውን ዝንእስ እዩ። ዘለዋ ስፍሓት ምስ ዓበይቲ ከተማታት ዓለም ከተወዳድራስ ይትረፍ፣ ኣብተን ከተማታት ምስ ዝርከባ ገለ ስፍራታት እውን ክትወዳደር ኣየኽእላን እዩ። ጠቕላላ ስፍሓታ 2 ትርብዒት ኪሎ ሜተር ወይ ድማ 20 ሄክታር ጥራይ እዩ። ኣብዛ ኣዝያ ንእሽተይ ሃገር ግን 37,000 ሰባት ጥራይ እንዳነበሩ፣ ካብኣቶም እቶም 15,600 ሚልዮነራት እዮም ክትበሃልሲ ኣይገርምን ዶ? ሓደ ሓደ ሰባት ነዛ ሃገር ሞንቴ ካርሎ ብምባል እዮም ዝጽውዕዋ። ይኹን እምበር፣ ሞንቴ ካርሎ ሓንቲ ካብተን ኣብታ ሃገር ዘለዋ ትሽዓተ ዞባታት እምበር ሃገር ስለ ዘይኮነት፣ ሞናኮ ብምባል ኢና ዳህሳስና ክንቅጽል። ሰናይ ምክትታል። መብዛሕትና ሞናኮ ሃገር ምዃና እውን ኣይንፈልጥን ኢና። ምናልባት እውን እቲ ሞናኮ ዝብል ስማ እንፈልጦ በታ ሞናኮ ትበሃል ናይ ኩዕሶ እግሪ ጋንታ ወይ ድማ ቅድድም መኪና ፎርሙላ ዋን ኣብታ ሃገር ስለ ዝእንገድ ክኸውን ይኽእል እዩ። ይኹን እምበር፣ ካብ 1297 ጀሚራ ንዝሓለፈ 800 ዓመታት ልኡላዊት ሃገር፣ ካብ 1993 ዓመተ ምህረት ጀሚራ ድማ ኣባል ውድብ ሕቡራት ሃገራት ዝኾነት ሃገር እያ። ኣብ ናይ ሎሚ ዳህሳስና፣ ኣብ ደቡብ ፈረንሳ፣ ኣብ ከባቢ ዶብ ጣልያንን ገማግም ባሕሪ ሜዲትራንያን ናብ እትርከብ፣ ምስ ካልኦት ሃገራት እቲ ከባቢ ብምንጽጻር ክንዲ ፍረ ኣድርያ ክትብላ እተድፍር፣ ግን ከኣ ሃገረ ሃብታማት ሚልዮነራት ዝኾነት ሞናኮ ዘቕንዐ ክኸውን እዩ። ምክትታልኩም ቀጽሉ። ዳህሳስና ብሃብታማት እዛ ሃገር ንጀምር። ሞናኮ ኣዝያ ነጻ ሃገር እያ። ማዕረ ክንደይ ህቡብ ሰብ ኢኻ ብዘየገድስ፣ ናብ ሞናኮ ምስ እትመጽእ ተራ ውልቀ ሰብ ኢኻ ትኸውን። ኣቓልቦ ሰባት ብምስሓብ ድሌተይ ካብ ምግባር ክዕንቀጽ እየ ንዝብሉ ኤሊታትን ፍሉጣትን ሰባት ዓለምና ሞናኮ ገነት እያ። ንፓፓራዚነት ከም ገበን እትቖጽር ሃገር ብምዃና፣ ኣብ ዝኸድካዮ ደድሕሬኻ እንዳኸደ ስእልታት ክስእለካ ዝውዕል ሰኣላይ የለን። ዋጋ ክንደዩ ብዘየገድስ፣ ወርቅን ኣልማዝን ለቢስካ ኣብ ኣዝዮም ኣጋየጽቲ ቦታታት ምስ ትረአ እውን ክስረቐልካ ክትሰግእ ዝገብር ኣይኮነን። ሚልዮናት ሂብካ ዝገዛእካያ ማኪና ንሓደ ኣብ ጎደና ዝጸንሓካ ኣብ ፓርኪን ዝሰርሕ በዓል ሞያ ገዲፍካሉ እንተኸድካ እውን ሒዝዋ ከይጠፍእ ኢልካ ኣይትሰግእን። ሒዝካዮ ዝነበርካ ክቡር ንብረት ኣብ ገሊኡ ትካል ወይ መዘናግዒ ቦታታት ረሲዕካዮ ምስ እትኸይድ፣ ተመሊስካ ምስ ከድካ ኣይረኣናን ክብሉን እዮም ኢልካ ኣይትሰግእን። ምኽንያቱ ተመሊስካ ምስ መጻእካዮም ኣቐሚጦምልካ እዮም ዝጸንሑ። ምናልባት ኣዝየ ሃብታም ሰብ ስለ ዝኾንኩ ኣብዚ ከባቢ ንዓይ ዝምጥን ኣገልግሎት ዝህባ ትካላት የለዋን ኢልካ እንተሓሲብካ እውን፣ ሞናኮ ከም ንጉስ ኣኽቢራ፣ ከም ጀነራል ተኣዚዛ፣ ከም መርዓት ተንከባኺባ ክትቅበለካ ስለ ዝኾነት፣ ምርጫኻ ተገበርካያ ኣይትጠዓስን። ናብ ሞናኮ ንምኻድ እቲ ዝበለጸ ዓይነት መጓዓዝያ ናይ ውልቂ ጀት እዩ። ጀት እንተዘይብልካ ግን ነታ ከተማ ዝምጥን ሃብቲ የብልካን ማለት እዩ። መብዛሕትኦም ኣብ ሞናኮ ዝነብሩ ሃብታማት ካብን ናብን ምንቅስቓሳቶም ብጀት እዮም ዘካይዱ። ከምቲ ኣቐዲምና ዝሓበርናኩም፣ ሞናኮ ኣዝያ ንእሽተይ ሃገር ብምዃና ንኤርፖርት ዝኸውን መሬት እውን ስለ ዘይብላ፣ ንጀቶም ኣብታ ካብ ሃገረ ሞናኮ ኣስታት 13 ኪሎ ሜተር ርሒቓ እትርከብ ፈረንሳዊት ከተማ ኒስ ብምዕራፍ እዮም ናብ ሞናኮ ብሄሊኮፕተር ዝኣትዉ። ኣብታ ክትዓርፈላ ትደሊ ዘለኻ ሆቴል እተዕርፈካ ሄሊኮፕተር እንተዘይብልካ ግን ክትካረ ትኽእል ኢኻ። እንተኾነ ግን ናብታ ሆቴል ብሄሊኮፕተር ስለ ዝመጻእካ ጥራይ ንነብስኻ ከም ሃብታም ክትርእያ ኣብ ሞናኮ ዕሽነት እዩ ዝቑጸር ጥራይ ዘይኮነ፣ ከምዚ ኣብ ካልኦት ከተማታት ካብ ሓደ ቦታ ናብ ካልእ ቦታ ንምኻድ ታክሲ፣ ኡበር ወይ ራይድ ትጥቀም ዝሕሰብ እውን እዩ። ምእንቲ ርእሱ ሃብታማት ሞናኮ ንሄሊኮፕተራቶም ታክሲ ብምባል እዮም ዝጽውዕወን። ጭሩ ብዓቕማ ትሕጎም ብምባል ብመኪና ክኸይድ ምስ ትብሉ እውን ኣብዛ ሃገር ዘለዋ መካይን ክቡራት ጥራይ ዘይኮና፣ መብዛሕትኡ ሰብ ኣስማተን እውን ሰሚዕዎ ዘይፈልጥ እዩ። ምስ ዘሎ ምዕባለ ማሕበራዊ መራኸቢታት ዓለም ካብ ፈረንሳ ብምምጻእ ንመካይን እዞም ሃብታማት ስኢሎም ኣብ ማሕበራውያን መራኸቢታት ብምዝርጋሕ ናይ ዝነብሩ መንእሰያት ቁጽሪ ኣዝዩ ብዙሕ ብምዃኑ ሞባይላቶም ኣውፂኦም ነዘን ኣጋየፅቲ መካይን ዝስእሉ ሰባት ምስ እትርእዩ ከይትግረሙ። ጥራይ መኪናኹም ኣብ ኣፍ ደገታ ከተዕርፉላ መጺኹም ዘለኹም ሆቴል ኣቐሚጥኩም ነቲ ዝኸውን ተዓዘብዎ። ኣብ ኣፍ ደገ ዘን ሆቴላት ንምምጻእ ዓማዊሎም ብሃንቀውታ ዝጽበዩ ግቡእ ኣለባብሳ ዘማልኡ ዋርድያታት ንሓደ ንጉስ ዝምጥን ኣቀባብላ ክገብሩልኩም እዮም። ኣዚኻ ሃብታም ሰብ ብምዃንካ ትረኽቦ ዓስቢ ብምዃኑ ድማ ብዝግባእ ኣስተማቕሮ። ናብዚ ሃገር ክንበጽሕ ምስ ወሰና ኣጋይሽ ብምዃንና እነዕርፈሉ ሆቴል ክንሕዝ ድማ ናይ ግድን ስለ ዝኾነ ነቲ ኣብቲ ሃገር ዝኸበረ ከም ዝኾነ ዝንገረሉ ሆቴል ደ ፓሪስ ንኸነዕርፍ ንሓንቲ ለይቲ ክንደይ ዝኣክል ገንዘብ ከም ዝሓተና ንርአ። ዋጋ እቲ ክፍልታት ኣብ ማዕጾ እቲ ክፍሊ እዩ ዘጽሓፍ። ሓንቲ ክፍሊ ሒዝካ ንኽትሓድር ድማ ንሓንቲ ለይቲ ክሳብ 40,000 ኤሮ ክበጽሕ ይኽእል። ብርግጽ ንሓንቲ ለይቲ 40,000 ዩሮ ትሕተት። ሃብታማት በጻሕቲ እዛ ሃገር ግን ካልኣይ ግዜ ከይሓሰቡ እዮም ንመዓልታት ሲትረፍ ንሰሙናት ዝድቅስዎ። ሞናኮ ሓንቲ ናይ ኢድ ሰዓት ብኣስታት 1 ሚልዮን ኤሮ እትሽየጠላ ኣጋየፂት ሃገር ምዃና እውን ብኣግኡ ክንሕብረኩም። ሃብታማት ዓለምና ሓደ ካብቲ ናብዛ ሃገር ክውሕዙ ዝገብሮም ምኽንያታት ሾፒን እዩ። ከምቲ ሃብታማት ሃገርናን ካልኦት ሃገራትን ምስ ረኸቡ ዱባይ ዝኸድዎ ማለት እዩ። ክንደየናይ እኳ ከይንገዝእ ግን እስከ ነቲ ሃብታማትን ቢልዮነራትን ፕላኔትና ዝዕንድሩሉን ዝንሸራሸሩሉን ማእከላት ሾፒን ንተዓዘቦ። ኣብዚ ከም ካልእ ናይ ሾፒን ሞላትን ዱባይን ጻዕቂ ህዝቢ ኣይረኣይን እዩ። ገንዘቦም እዩ ብዙሕ እምበር ዓማዊላቶምሲ ውሑዳት እዮም። ኣብ ሓደ ግዜ ካብ ክልተ ወይ ሰለስተ ሰባት ንላዕሊ እውን ኣይትርእን ኢኻ። ሰሊን፣ ሉዊስ ቪቶን፣ ቻኔል፣ ዲዮርን ካልኦትን ንዓቶም ዝመስሉ ክቡራት ብራንድታት ዓለምናን ኣብ ካልእ ቦታ ዘይርከቡ ብትእዛዝ ዝስርሑ ማእከላት ዕዳጋ ኣለዎም። ሙሉእ ብሙሉእ ካብ ቆርበት ዝተሰርሐ ቦርሳ ኣለዉ ዝበሃሉ ዲዛይነራት ዝተሳተፉሉ ውቁብ ሰዓት ኮታ ኣሉ ዝበሃል ኣጋየፅቲ ኣቕሓ እትዕድገሉ ማእከል እዩ። ኣብዛ ድኻ ትጽየን ሃገር ምናልባሽ ዓቕሚ ሃሊካ ገዛ ክትገዝእ ምስ እትብል እቲ ዘሎ ዕዳጋታት ክንሕብረካ። ስፍሓት መሬት ስለ ዘይብላ መብዛሕትኦም ገዛውቲ ሞናኮ ኣፓርትመንታት እዮም። ምስ መሬት ዝለገበ ስፍሕ ዝበለ ገዛ ዘለዎም ነጋውስ እታ ሃገርን ገለ ቢልዮነራትን እዮም። ሞናኮ ኣብ ዓለምና እታ ብኽብሪ ዋጋታት ኣባይቲ ኣብ ቀዳማይ ደረጃ ትስራዕ ሃገር እያ። እቲ ምኽንያት ድማ ጉሉሕ እዩ። ስፍሓት መሬት እታ ሃገር ኣዝዩ ንእሽተይ፣ ጠለብ መንበሪ ኣባይቲ ግን ብዙሕ ስለ ዝኾነ እዩ። ብዘገርም መልክዕ ዋጋ 1 ሜትሮ ብሜትሮ ዝግፍሓታ ክፍሊ 65,000 ዩሮ እዩ ዝበጽሕ። ዋጋ እቲ ገፊሕ ወይ ድማ ማእከላይ ዝበሃል ገዛውቲ ግን ዘሰንብድ እዩ። ሓደ ኣብ ትሑት ዋጋ ዘለዎ ኣፓርትመንት ዝርከብ በዓል ሰለስተ ክፍሊ ገዛ ድማ ብኸባቢ 1.6 ሚልዮን ዩሮ ይሽየጥ። ተኻርየ ክነብር ምስ እትብል እውን ሓንቲ ኣዝያ ሕስርቲ ዝተባህለት በዓል ሓንቲ ክፍሊ ገዛ ንምክራይ ንወርሒ 3,000 ዩሮ ይሓተካ። ከምዚ ኢለ ምስ ሃብታማት ሞናኮ እንዳተወዳደርኩ ክነብር ስለ ዘይክእል ወላ ድኻ ኮይነ በዞም ሃብታማት እንዳተገረምኩ ኣብዛ ከተማ ክነብር ምስ እትብል እውን ንዝተፈላለየ ወጻኢታት ዝውዕል ብውሕዱ ወርሓዊ 5,000 ዩሮ የድልየካ። ኣብዛ ምድሪ ዜጋ ሞናኮ ኮይንካ ክትነብር ደሊኻ ዘይርከብ ጸጋ እዩ። ካብቶም ዓመታዊ ናይ ዜግነት ሕቶ ዘቕርቡ ኣሽሓት ነበርቲ ብውሳነ ልኡል እዛ ሃገር ዜግነት ዝወሃቦም እንተበዝሑ ሓሙሽተ ሰባት ጥራይ እዮም። ዜጋ እዛ ሃገር ንኽትከውን ክትሓልፎ ዘለካ መስርሕ ግን ተስፋ ዘቖርጽ እዩ። ሓደ ካብቲ ዘድልየካ ነገራት ድማ ኣብዛ ዘይልከፍ ዋጋ ኣባይቲ ዘለዋ ሃገር ን10 ተኸታተልቲ ዓመታት ክትቅመጥ እንተኽኢልካ እዩ። ካልእ ዘድልየካ ነገር እንተሎ ድማ ኣብቲ ኣብ ሞናኮ ዝርከብ ባንክ እዛ ሃገር ቅሙጥ ፍርቂ ሚልዮን ዩሮ ክህልወካ እዩ። ካብዚ ወጻኢ ኣብ ሞናኮ ናይ ባዕልኻ ቢዝነስ ክትከፍትን ካልኦትን ዝብሉ ብዙሓት ክማልኡ ዘለዎም መስፈሪታት እኳ እንተሃለዉ፣ ነዞም መስፈሪታት ኣማሊእካ እውን ዜግነት ዘይክወሃበካ ይኽእል እዩ። እቲ ዘገርም ድማ ነዞም ልዕል ኢሎም ዝተጠቕሱ መስፈሪታት ከተማልእ ዘለካ ዜግነት ከተመልክት ግድነት ክምልኡ ዘለዎም ቅጥዕታት ስለ ዝኾኑ ጥራይ እዩ። እምበርከ ነዚ ኩሉ መስፈሪታት ኣማሊኡን ሓሊፉን ዜጋ ክኸውን ዝደሊ ኣሎ ኢልኩም ምስ ትሓቱኒ መልሰይ እወ እዩ። ሓደ ካብቲ ቁጽሪ ነበርቲ እታ ሃገር ካብ ቁጽሪ ዜጋታታ ብሰለስተ ዕጽፊ ክበዝሕ ምኽንያት ዝኾነ ድማ እዚ እዩ። ነቲ ክማላእ ዘለዎ መስፈሪታት ዜግነት ከማልኡ ክብሉ ኣመልኪቶም ሪግኦም ዝጽበዩ ካብ ከባቢ 139 ሃገራት ዓለምና ዝመጹ ሃብታማት ኣብ ሞናኮ ይነብሩ። ከምኡ ክገብሩ ዘገድዶም ዘሎ እንታይ እዩ? እንታይ እዮም ከ ክረኽቡ? ምስ እትብሉኒ ድማ ነቲ ዜጋ እዛ ሃገር ምስ ኮንካ እትረኽቦ ጥቕምታት ክዝርዝረልኩም። ዜጋ ሃገረ ሞናኮ እንተ ደኣ ዄንካ፣ ካብቲ ጽዒርካን ደኺምካን ዘጥረኻዮ ሃብቲ መንግስቲ ግብሪ ኣታዊ፣ ግብሪ መሸጣ፣ ግብሪ ራእስማልን ካልእን እንዳበለ ገንዘብካ ኣይጫረተካን እዩ። ጥቕሚ ናይዞም ነገራት ድማ ልዕሌና ነቶም ዓመታዊ ሚልዮናት ኣታዊታት ዘኻዕብቱ ሃብታማት እዩ ዝርድኦም። ሞናኮ ካብ ድኽነትን ገበንን ነጻ ዝኾነት ሃገር እያ። መብዛሕትኡ ኣብታ ሃገር ዝርከብ ሰብ ካብ ነንሕድሕዱ ዘይበላለጽ ደረጃ ህይወት ስለ ዘለዎ ድማ ብናይ ካልኦት ሰባት ኣጋያጺ ህይወት ዝግረም ነባሪ የለን። በዚ መንጽር ድማ ገበን ንኽፍጽም ዝደናደን ሰብ ኣይረኣያን። ምስ ዘለዋ ቁጽሪ ነበርትን ስፍሓት መሬትን ብምንጽጻር ኣብ ዓለምና ካብ ዝርከባ ኣብ ጽርግያታተን ብርክት ዝበሉ ኣባላት ፖሊስ ዘዋፍራ ሃገራት ሓንቲ ብምዃና ገበን ከይፍጸመኒ ወይ ድማ ከይስረቕ ብምባል ዝሰግእ ነባሪ የለን። ዋላ ደኣ ኣብ ሞናኮ ድኻ ሰብ ዘየለ ይኹን እምበር ኩሎም ነበርታ ሚልዮነራት እዮም ማለት ግን ኣይኮነን። ኣብ ክራይ ዝነብሩ ብጥሮታን ድጎማ መንግስትን ዝናበሩ ዜጋታት እውን ኣለዉ እዮም። እኹል ኣታዊታት ዘይብልካ ምስ እትኸውን ን75 ሚእታዊት ገዛ ክራይካ ዝሽፍን መንግስቲ እዩ። ብዘይካዚ መንግስቲ ንኣረጋውያንን ስንኩላንን ደገፍ ይገብር። ሞናኮ ዓለም ለኻዊ ተፈላጥነት ዘለዎ ናይ ትምህርቲ፣ ጥዕና፣ መጓዓዝያን ካልኦት ማሕበራውያን ኣገልግሎታትን እትፍለጥ ሃገር እያ። ከም ኣብ ኩለን ሃገራት ዓለምና ኣብ ሞናኮ እውን ናይ ባስን ባቡራትን ኣገልግሎታት ኣለዉ። እቲ መንግስቲ ግብሪ ዘይቆርጽ ክነሱ ካበይ የምጽኡ ደኣሉ ነዚ ኩሉ ማሕበራዊ መሳለጥያታት ዘዋድድ ምስ ትብሉኒ ድማ እቶም ኣብ ሞናኮ ዝርከቡ ዓበይቲ ሆቴላት፣ ሪል ስቴታትን ካዚኖታትን ዋንነቶም ናይ መንግስቲ እዮም። ኣብዛ ሃገር ካዚኖታት ብምኽፋት ዘቋምር፣ ሆቴላት ብምኽፋት ኣገልግሎት ዝቕርብ፣ ሪል ስቴት ሃኒጹ ናብ መሸጣ ዘቕርብ መንግስቲ እዩ። ሞናኮ ብልኡል እትመሓደር ሃገር እያ። ካብ 2005 ዓመተ ምህረት ጀሚሩ ክሳብ ሕጂ ነታ ሃገር ዝመርሕ ዘሎ ልኡል ድማ ልኡል ኣልበርት ካልኣይ እዩ። ንግስነት ሞናኮ ከም ንግስነት እንግሊዝ ኣብ ክብሪ ዝተሓጽረ ጥራይ ኣይኮነን። ንኹለንትናዊ መዳያት እታ ሃገር ዝቆጻጸር ልኡል ኣልበርት ባዕሉ እዩ። መራሒ እዛ ሃገር ኣብ ክንዲ ብንጉስ ብልኡል ክጽዋዕ ዝገበሮ ንሃገሩ ወተሃደራዊ ሓለዋ ምእንቲ ክግበረላ ምስ ንጉስ ፈረንሳ ብዝኣተዎ ውዕል መሰረት እዩ። ሞናኮ ወላ ደኣ ልኡላዊት ሃገር ትኹን እምበር ብዙሕ ምስ ፈረንሳ ዘተኣሳስራ ነገራት ስለ ዘለዋ ብዓቢኡ ድማ ካብ ፈረንሳ ወተሃደራዊ ሓለዋ ስለ ዝግበረላ ኣብ ክልቲኤን ሃገራት ሓደ ንጉስ ጥራይ እዩ ክህሉ ዘለዎ ካብ ዝብል ስምምዕ ዝብገስ እዩ። በዚ ምኽንያት ድማ መራሒ ሞናኮ ልኡል፣ መራሒ ፈረንሳ ድማ ንጉስ ተባህሉ። ሎሚ ዋላ ደኣ ኣብ ፈረንሳ ንጉስ ዘየለ ይኹን እምበር ሞናኮ ንዲፕሎማስያዊ ረብሓታታ ብምባል ነቲ ስምምዕ ኣኽቢራ ትቕጽል ኣላ። ከም ውጽኢቱ ድማ ሃገረ ሞናኮ ኣብ ዝኾነ ይኹን ወተሃደራዊ ረጽሚ ምስ እትኣቱ ወይ ድማ ወተሃደራዊ ሓደጋ ምስ ዘንጸላልዋ ነዚ ረጽምን ሓደጋን ናይ ምብዳህ ሓላፍነት ሙሉእ ብሙሉእ ኣብ እንግድዓ ጎረቤታ ፈረንሳ እዩ። ብድሆታት እዛ ሃገር ልዑል መጠን ወጻኢታት ትሓትት ምዃና እዩ። ኣብ ጎደናታት እዛ ሃገር ዝንቀሳቐሱ ሰባት ዘናጣትን ኣዝየን ዘመናውያንን ክቡራትን መካይን ዝሓዙ ብምዃኖም ምስኦም ንምሕዋስን ንዕኦም መሲልካ ንምንባርን እትሕተቶ መጠን ገንዘብ ብፍጹም ዘየቃድወካ እዩ። ካልእ ጸገም እዛ ሃገር ጽምዋ እዩ። ሃብታማት ነበርቲ እዛ ሃገር ርግእ ኢሎም ዝዘናግዕሉ ግዜ የብሎምን። እንተለዎም እውን ምስ ዝደልይዎ ሰብ ተዘናጊዖም ዝኸዱ ብምዃኖም ዓርከ መሓዛ ኣጥሪኻ ህይወት ክትምስርት ኣዝዩ በዳሂ ይገብሮ። እምበኣርከስ ክቡራት ተኸታተልቲ መስትያት ቤትና፣ ንሎሚ ዘዳለናዮ ንሃገረ ሞናኮ ዝድህስስ መደብ እዚ ዝተኸታተልኩሞ እዩ ነይሩ። ኣብ ቀጻሊ ብዝተፈለየ መደብ ክሳብ እንመጻኩም ሼር፣ ላይክ፣ ሳብስክራይብ እንዳገበርኩም ደግፉና እንዳበልና ንፍለየኩም። ሰላም ቅነ።